ክሬዚ ስታይል፣ ክሬዚ ስታይል፣ ክሬዚ ስታይል፣ ሓድሽ ስታይል። ኣብ ወዲ ተባዕታይ ባህርያትን ጠባያትን ንሕና ኣብ ሓንጎልና ዘስፈርናዮ ነገር ኣሎ። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልትና፣ ብፍላይ ድማ ተኸታተልቲ ህያብ ኢንተርቴይመንት። እዚ ኣብ ህያብ ኢንተርቴይመንት ዝዳሎ ዓምዲ ንኡስ መደብ ዓንኬል ጥበብ እዩ። ንሎማዓንቲ እምበኣርከስ ፍልይ ዝበለ ትሕዝቶ እየ ሒዘልኩም መፅየ ዘለኹ። ነዚ ቻነል እዚ ሓደሽቲ ዝኾንኩም ሰባት ግን ላይክ፣ ሼር፣ ሳብስክራይብ፣ ኮመንት ብምግባር ተኸታተልቲ ናይዚ መደብና፣ ብፍላይ ድማ ስድራ ቤት ናይዛ ቻነል ክትኮኑ ብኽብሪ እየ ዝዕድመኩም። ምሳኹም ዘለኹ ሓውኹም ኣቤል ናይዝጊ ወዲ ግደ እየ። ዓንኬል ጥበብ። ዓለመይ እንዲኺ ጽምዋይ ትስዕሪ፣ ዓለመይ እንዲኺ ጽምዋይ ትስዕሪ። ሕራይ እምበኣርከስ ከምዚ ኣብ ማስ ሜድያ ክንሪኦ ዝቐነና ዝተፈላለዩ ወረታት ወይ ድማ እቲ ስእልታት ብዛዕባ ስነ ጥበባዊ ቶማስ ሙልጌታ እዩ ኮይኑ ቀንዩ። ንሎማዓንቲ እምበኣርከስ ናተይ ዝምልከት ንእሽተይ ሓሳብ እየ ናባኹም ከብሎ። ኣብቲ ናይ ኣርት ነገር ስለ ዘሎ ንስነ ጥበብ ዝምልከት ኮይኑ እውን ስለ ዝተሰማዓኒ ኣነ እውን ናተይ ሓሳብ ናባኹም ወስ ከብል እየ ኣብ ቅድሚኹም ወፅየ ዘለኹ። እቲ ኣርእስቲ መሪፅዮ ዘለኹ ገናሒ ህዝቢ እምበር ተፃራፊ ህዝቢ የብልናን። ኣነ ከም ቶማስ ክሪኦ ከለኹ ክሊፓተይ ዝኾነ ፍሉይ ነገር ገብር ኢለ ይሓስብኒ። ሓንቲ ፍልይ ክትገብራ ትኽእል እታ ኣከዳድና እያ። ንሳ ከማን ክሬዚ ስታይል ስለ ዝጥቀም እዩ። ኣብ ኣሰዓስዓ እውን ካብ እቲ ዘሎ ደራፋይ ፍልይ ዝበለ ስዕስዕ ኣይብልን እየ ኣነ። ሕራይ፣ ቅድሚ ናብቲ ትሕዝቶቲ ወይ ድማ ናብቲ ሓሳብ ኣነ ቅድሚ ምእታወይ ብዛዕባ ስነ ጥበባዊ፣ ወልዶ ስነ ጥበባዊ ቶማስ ሙልጌታ እስከ ገለ ክንብል። ስነ ጥበባዊ ቶማስ ሙልጌታ ካብ ዝተፈላለዩ ዓውዲ ሞያ ናይ ስነ ጥበብ ዝነጥፍ ዘሎ ብሉጽ ብሩህ መጻኢ ዘለዎ ዓቢ ስነ ጥበበኛ እዩ። ገለ ካብቲ ኣብ ኣርት ኮይኑ ዝነጥፈሎም ዘለዉ ስራሓታት ንምጥቃስ፣ ሜክኣፕ ኣርቲስት እዩ፣ ዲዛይነር እዩ፣ ተዋሳኣይ፣ ድምፃዊ እዩ፣ ኣላይ እዩ፣ ዳይሬክተር፣ ገጣሚ፣ ዜማ እውን ይፍትን እዩ፣ ዘያሚ እዩ፣ ፎቶግራፊ ሞዴል እዩ እውን፣ ናይ ኤሮቢክስ መምህር እዩ፣ ከምኡ ድማ ጠላፋይ ናይ ክዳን እዩ። ነዚኦም ዝኣኽሉ ዓበይቲ ዕቑር ስነ ጥበብ ሞያ ክእለት ኣብ ኢዱ ተሰኪሙ ዝኸይድ ዘሎ ውልዶ ስነ ጥበባዊ እዩ። ቀዳምነት ኣይሮቢክስ ማለት ጥዕና ማለት እዩ። ጥዕናኻ ንክትሕሉ ትሰርሖ እዩ። ብድሕሪኡ ቅርፂ ሰብነትካ ንክትሕሉ። ብ1998 ኣብ ሓዱሽ ዓዲ ማእኸል ኣስመራ ተወሊዱ ዝዓበየ ቶማስ ሙልጌታ፣ ወለዱ ንምሕጋዝ እዩ ኣብ ንኡስ ዕድሚኡ ኣብ መደበር ክሰርሕ ተቖፂሩ ስራሕ ዝጀመረ እውን ማለት እዩ። ብድሕሪ እዚ ብምቕፃል ኣብ ስርሑ ብዝገብሮ ምንቅስቓሳት በብቑሩብ በብቑሩብ ካብቲ ናይ መደበር ስራሕ ወፂኡ ናብቲ ናይ ኣርት ስራሕ ክኣቱ ጀሚሩ ማለት እዩ። ኣብ ናይ ኣርት ስራሕ እውን ዓብዪ ኣዝዩ ግዙፍ ዝኾነ ተመክሮ እናቐሰበ እንዳደለበን ኣብዚ ሕጂ እዋን ካብቶም ኣለውና ኢልና እንምክሓሎም ገለ ዓበይቲ በዓል ብዙሕ ድርብ ሞያ ዝውንኑ ንኡሳት ውልዶ ስነ ጥበባውያን ናይ ሃገርና ክኸውን በቒዑ ኣሎ ማለት እዩ። ኣብ ስርሑ ብዝገብሮ ምንቅስቓሳት ካብ ብዙሓት እኳ ዘየተባብዕ መልእኽቲ ይበጽሖ ምንባሩ ዝግለጽ እንተኾነ፣ ኣብ ፍሉይነት ዝኣምን ጻዕራም መንእሰይ እዩ። ግን ኣብ ፍቕረይ ብዘርእስታ ኣብ 2018 ዝዘርግሓ ቀዳመይቲ ቦኽሪ ስራሕ ደርፉ እያ ነይራ። ደሓን ዝኾነ ርእይቶታት እውን ተቐቢልላ። ብዝበዝሐን ብዝበለጸን ድማ ካብ 2019 ክሳብ 2020 ኣብ ዝነበረ ግዜ ክሓስበሉን ልቢ ዘየንቆሎን ዝብላ ክልተ ስራሓት ኣከታቲሉ፣ ብክሳዕ ኮስቲዩም ናይ ዲዛይነር ወሪዱ ብዙሕ ኣበርክቶ ገይሩ ነዘን ደርፊ እዚአን ናብ ህዝቢ ተዓዘብቲ ሰማዕቲ ከብጽሕ ዝኸኣለ ስነ ጥበበኛ እዩ። ንኽዕው ክሓፍሶ ተዝህሉ ዓቕሚ ፍቕርና ክመልሶ ምደለኹ ሎሚ ጸዋር ኮይነ ኣለኹ ግዜ ምሂሩኒ ዘስጋኪ ትመስሊ ሃለዋተየ ጽብቕተየ ደሓን ኣሎ እናበልኪ ጥራይ ኣዝዝኒ ትልብኺ ዝብሎ ስለ ክንድየ ዝያዳይ ንዓኺ ዝነብር ነዛ ነብሰይ ክብል። ብትምህርቲ ዝተሰነየ ናይ ዳይሬክቲንግ ምውሳእን ጽሑፋትን ኮርስ እውን ወሲዱ እዩ፣ ተማሂሩሉ እዩ እውን፣ ስርሓሉ እውን ኣሎ። ዝንጉዕ ቀልቢ እትብል ድማ ቀዳመይቲ ፋልማዊት ስርሑ ናይ ድራማ ትኸውን፣ ናይ ምውሳእ ትኸውን ኣላ ማለት እዩ። ኣብዚ እዋን እዚ ግን ብዝነፍስ ዘሎ ወረ፣ እዚ በዓል ድርብ ሞያታት ስሙ ባይታ ወሪዱ ንሪኦ ዘለና እዩ። ብማስ ሜድያታት እውን ንቶማስ ሙሉጌታ ዝድውን ዘረባታት ክንሰምዕ፣ ጸርፍታት እውን ክንሰምዕ ቀኒና ንኸውን ኢና። ኣብ ቅንያት ሓድሽ ዓመት ብዝሰርሓ ሕተትኒ ብእትብል ንጽል ዜምኡ ኣብ ዩኤል ኢንተርቴይመንት ብመጀመርታ ተጻዒና ኣብ ዝነበረት ደርፉ እዩ ድማ እዚ ኩሉ ዘረባታትን ዘለፋታትን ክመጾ ቀንዩ ዘሎ ማለት እዩ። እታ ስራሕ ቁንጫላ እስከ ንተዓዘባ። ሕተትኒ ትደልዮ ሕተትኒ። እታ ስራሕ ከምዚ ክትዕዘብዋ ዝጸናሕኩም እያ። ኣብዚ ብዝገብሮም ዘለዉ ስታይላት ወይ ድማ ዘንጸባርቖም ዘሎ ኣክቲንግ ወይ ድማ እቲ ፋሻል ኤክስፕሬሽን ብንብሎም፣ ካብ ኮስቲሙ ጀሚርካ፣ ካብ ኣከዳድንኡ ጀሚርካ፣ ንዕኡ ብዘይ ምጥን መልክዑ፣ ማለት ንሕብረተሰብና ዘይውክል ስራሕ እዩ እዚ። ናብ ካልእ ናይ ባዕዳዊ፣ ናይ ምዕራባዊ ስራሓት ብዝኸደ እዩ ብምባል ድማ ህዝቢ፣ ዝተፈላለዩ ሰባት ክጸርፍዎ ከም ዝቐነዩ ክንሪኦ ጸኒሕና ኢና። ዝተጋገየ ዝእርም ህዝቢ እምበር፣ ኣናሹ ጸሪፉ ኣብ ሕማቕ ዘውድቕ ህዝቢ ግን የብልናን። ሓደራ ተዓዘብቲ፣ እዋኑ ከም መመይቲ ሮቱል ቶማቶ ዝኾኑሉ እዋን ዘይኮነስ፣ ቴክኖሎጂ ኣብ ዝማዕበለሉ ግዜ ኢና ዘለና። ዓገብ ኢላ ቀለማ ተፍስስ ፒሮ እምበር፣ እልፊ ብዕሉጋት ቃላት ተውጽእ መልሓስ ኣይትሃልወና። ብሓቂ ኣብ ዝሓለፉ ግዜያት፣ ኣብ ዝነበሩ ናይ ቀዳሞት ግዜያት፣ ሃየስቲ ዝበሃሉ ነይሮም። እዞም ሃየስቲ እዚኦም ሮቱል ቶማቶ ብምባል እዮም ስያመ ዝወሃቦም ነይሩ። እዞም ብሮቱል ቶማቶ ዝፍለጡ ሃየስቲ እዚኦም ይኸዱ እሞ ኣብቲ ናይ ቲያትር ናይ ድራማ ኮሚደረ ሒዞም እዮም ናብቲ ናይ ድራማ ቲያትር ዝኣትዉ። ልክዕ ነቲ ኮሚደረ ብድሕሪት ሓቢኦም ነታ ሽዑኡ ተዳልያ ዝነበረት ድራማ ናይ መድረኽ ንዓ ንምርኣይ ይዳለዉ። እታ ፊልም እቲኣ ልክዕ ሪኦም ምስ ወድኡ እቶም ተዓዘብቲ ወይ ድማ እቶም ከቕርቡ ዝጸንሑ፣ ይቕሬታ፣ እቶም ከቕርቡ ዝጸንሑ፣ ክሰርሕዋ ዝጸንሑ ተዋሳእቲ፣ እታ ስራሕ ምስ ተወደአት ኢድ ንኢድ ተተሓሒዞም የቐንየልና ኢሎም ክሰግዱ ከለዉ፣ እታ ድራማ እንተ ደኣ ፈትዮማ ዝኾነ ይኹን ዓበይቲ ጌጋታት እንተዘይብላ ግዜና ኣይሰረቐትናን ኢሎም ብምስጋናን ብጣቕዒትን ብፋጻን እዮም ዝቕበልዎ። እንተ ደኣ ነታ ድራማ ዘይተቐቢሎማ ብዙሕ ጌጋታት ሪኦምላ ግን በቲ ኣብ ትሕቲኦም ዝነበረ ኮሚደረ ናብቲ መድረኽ እንዳወርወሩ እዮም ብኮሚደረ ዝሃርምዎም ነይሮም ማለት እዩ። ሮትን ቶማቶ ተባሂሎም ዝጽውዑ። ሕጂ ኸኣ ኣብዚ ግዜ እዚ፣ ኣብዚ ብቴክኖሎጂ ማዕቢልናሉ ዘለና ግዜ፣ ዝተፈላለዩ ብዙሕ ስነ ጥበባዊ ስራሓት ይቐርቡልና ኣለዉ። ካብዞም ዝቐርቡልና ስራሓት ገለ ግን መሚና ክንርኢ ንኽእል ኢና። ሕራይ፣ ካብቶም ዝረኣናዮም ስራሓት ንሕብረተሰብና ዘየንጸባርቕ፣ ንሕብረተሰብና ዘይውክል ስራሓት ምስ ዝቐርቡ ግን ነቲ ሰብ እቲ ከነዋርዶ ወይ ክንጸርፎ ድዩ ዘለና? ኣይኮነን። ጌግኡ ክንእርሞ እዩ ዘለና። ከምዚ ስራሕ እዚ ንኸይድገም፣ ኣብ ዝስዕብ ከምዚ ስራሕ እዚ ንኸይመጽእ ደኣ ክንእርም ኣለና እምበር፣ ብዘለፋታትን ብጸርፍታትን ጌርና ነቲ ሰብ ካልእ ሓሳብ ከም ዘይሓስብ ወይ ድማ ካልእ ሓሳብ ሓሲቡ ካብቲ ስነ ጥበብ ወጺኡ ኣብ ካልእ ዕዮታት ንኸይኣቱ ወይ ድማ ሕማቕ ነገር ኣብ ርእሱ ከይሓስብ በጃኹም፣ በጃኹም ሓደራ። ካብ ኩሉ እዚ ጸርፊ ዝበሃል ማለት እዩ። እንተኾነ ብዓቕሙ እዩ ስነ ጥበባዊ ስርሑ ዘቕርብ ዘሎ። ዓቕምታቱ ርኢና ኸኣ፣ ዓቕምታቱ መዝሚዝና ኸኣ፣ መዚንና ኸኣ፣ እዚ ሰብ እዚ ተተጋግዩ፣ ተጋጊኻ ኣለኻ፣ ካብዚ ውጻእ፣ ናብ ዝቕጽል ስራሕኻ ከምዚ ዓይነት ስራሕ ከይድገም፣ ንሕብረተሰብና ዝውክል ደርፊ ኣይኮነን ትገብሮ ዘለኻ ኣክት ከምዚ ስለ ዝኾነ፣ ስለዚ እዚኦም ኣጉድሎም ክበሃል ይከኣል ደኣ እምበር፣ ዘየድሊ ጸርፍን እሞ ኸኣ ዘየድሊ ዘረባታትን ክንዛረብ ጽቡቕ ኣይኮነን። ዓንኬል ጥበብ። ሰላም ሰላም፣ ኣብ መላእ ዓለም ትርከቡ ኣፍቀርቲ ስነ ጥበብ፣ ምሳኹም ዘለኹ ሓውኹም፣ ውላድኩም፣ ስነ ጥበባዊ ቶማስ ሙሉጌታ ኤቨንጅም እዩ። ኣብ ሶሻል ሚድያ ብዙሕ ነገራት ዝረብ ኣሎ። ኣነ ከም ትገልጹኒ ዘለኹም ዓይነት ሰብ ኣይኮንኩን። ብፍጹም እውን ክኸውን ኣይክእልን እየ። ኩላትኩም ብደወል፣ ብጽሑፍ፣ ከምኡ እውን ኣብ ጎነይ ኮንኩም ሞራለይ ንኸይትንከፍ ኣጆኻ ትብሉኒ ዘለኹም፣ ቴንክ ዩ ስለ ኩሉ ነገር። ባዕሉ ስነ ጥበበኛ ቶማስ ሙሉጌታ እውን ኣብ ማስ ሜድያ ወጺኡ ተዛሪቡሉ ነይሩ እዩ። ኣነ ከምዚ እትብሉኒ ዘለኹም ኣይኮንኩን። ኢሉ ተዛሪቡ እዩ። ድሕሪ እዚ ምዝራቡ እውን ንሕና ካብ ዘረባታት ኣየቋረፅናን፣ ብዙሕ ዘለፋታት ኣውሪድናሉ ኢና። ሕጂ ግን ይኣኽሎ በቃ። እዚ ሰብ እዚ ከምኡ እንተዘይ ደኣ ኮይኑ ብጌጋ እዩ ነቶም ዝገበሮም ገይርዎም። ስለዚ ጌግኡ ደኣ ክእረም ክንዛረቦ ኣለና እምበር ክንፀርፎ ግን ኣይግብኣናን እዩ። ተፃራፊ ህዝቢ የብልናን። ዓገብ ኢሉ ዝእርም ናብ ጥዑይ መንገዲ ዝመርሕ ህዝቢ እዩ ዘለና። ሓደራ ሓደራ ማለት እዩ። መምህር ናይ ጅም ማለት ኤሮቢክስ፣ ደርፊ፣ ምውፃእ፣ ኣርት ብሓፈሽኡ፣ ሜክኣፕ ኣርቲስት፣ ዲዛይነር፣ ከም ጠላፋይ ኮይነ ይብል ኣለኹ። ብዙሕ ኣይማዕበልን እምበር ከም ፎቶግራፍ ሞዴል ከዓ እሰርሕ ኣለኹ። ኣብ መጨረሻ እንታይ ክብል ይደሊ? ኣብ ጨው ኣብ ዘይብሉ ዘረባታት፣ ብጣዕሚ ደስ ብዘይብለካ መንገዱ ማለት እዩ፣ ንግብረ ሰዶማውነቶም ኣሚኖም ኣብ ቲክቶክ ሆጭ ክብሉ ዝውዕሉ ኣሕዋት ኣለዉ። ነዚኦም ሃህ ኢልና ክንሰምዖም እናወዓልና፣ ነዚኦም ክንሰምዖም ክንሪኦም እናወዓልና፣ ነዞም ብዙሕ ስራሓት ንኸፍርዩ ዝዳለዉ፣ ዝተፈላለየ ስነ ጥበባዊ ስራሓት ዘዳልዉ ዘለዉ ብሉፃት ስነ ጥበባውያን ኣሕዋትና ግን ብዝገበርዎ ንእሽተይ ጌጋ ናብ ካልእ ዘይስሙ ትርጉም ሂብና ካብ ስራሕ ኣይንዓንቅፎም። ኣጆኹም ኣብ ጎንና ኢልና ነበርታዓዮም። ነቶም መንነቶም ረሲዖም ኣብ ርሑቕ ተጋግዮም ዘለዉ ናብ ዝነበርዎ ንቡር ቦታኦም ንምምላስ ደኣ ንጽዓር እምበር ብጸርፍን ዘለፋታትን ንኣሕዋትና ኣይንበድል እየ ክብል ዝደሊ። ሕራይ እምበኣርከስ ዝኸበርኩም ተኸታተልቲ፣ ንሎሚ ኣዳልዮ ዝነበርኩ ትሕዝቶ እዚ ክትዕዘብዎ ዝጸናሕኩም እዩ። ኣብ ካልእ ትሕዝቶ ብኻልእ ክሳብ ንራኸብ ሰሰናዩ ወደሓንኩም። ዓንኬል ጥበብ። ዓንኬል ጥበብ።